ፅናሕ እሞ ፅናሕ ንዓኸ የደለ ዘለኹ ገደደ ሕራይ ኣይደግምኒ ኣይደ ኣታጨካን ሓወይ ቤኸ እቲኸዮ ዋ ኣነኩ ሃብ ሰበይ ገድድ ልጉም ተይለ ልጉም የወጊሕላ ድሓን ዝቐነኹም ኣኽለኩም እዩ እንታይነትኩም ካ ፅቡቕ የርኢና እዩ ኣብ ጉዳይና ጠብሎቕሎቕ ኣቋርፆ እንተ ውዕሉ ወዳ እንታይ ኣብ ዳኝ ዓዲ ብፅሕ ኣለና ብኢና ንክሓሱ እምበር ብጮቕ መበለኻ ዕጫ ሳባ ክትበፅሓከ ከምዛ ዘለና ያስ ብሓደ ክሳብ ጉድጓድና ዳ እሞ ንብለካ ኣለና ፍረ ዘይብሉ ጉንዳ ሓቂፋ ይትሓድርና ጓልሓ ወጊሕለ በሪ ተጠንቀቂ መዋዕልቲ ተስታያት ከይትኾኒ በዕለየ ዘብፅሕላ ድሓን በቲ ኾይኑ በቲ ጉዳይ ሓብቲ ይሕሰብሉ ብሽፍን ድፍን ዝተርፍ ኣይኮነ ከምኹን ኣይስኹን ሲ መትሮ እዩ ዝራብዓት እንዲኹም ኮንኩን ዘለኹም ኣታስኹ እንደበል ንስኻ ንስኻ እንታይ ትገብሮ ኣለካ ኣዳሚኻ ደም ከይነጥረካ ትሃድም ከኣ እምበር ዋይ ተዋይ ቆልዓይ እንታ ኣብ ሕማቅ ትውዕል ነብሲ ይሃበኒ ብኡግየር ደሞ ዕዝረ ይብል ነሩ ምስ ካልእ ኣቋሪና ኸማ ንፈረኽ ያያያያ በረኻ ዓድና ሕጂ ተሓጒስካ ዶ ሳለ ንሳለ መልያ ኣርዓዶም እማ ኣነ ንሳለ ቀትለ እዮ ማለት እዩ እዎ ትል እማ ኣነ ተቀትለ እዮ ሳኻ ቀቢርካ መይተ ኣነዳ እንቋዳ ሓቢርና ሓቆና እያ እምበር ጉዳይና ሕጂ ክፅዕ እያ ኣበይ ከባቢ ዳ ተረኢሎም ኸ ከምዚኣ ገርካ ማይ ንድሕራስቲኸየስ ዝቆልማ ፀወዳ ሃይለዝ እምኒ በቁልን ይብለን ሳሓለ ዘይዛረብ ቋንቋ ኣባይብልካ እንታይ ማለት ምቕማጥከ ምቕማጣ ትፈልጠን ኣያትውላ